ገይራትለይ እምበኣር። ዊልቸረይ ክትመፀኒ? ሰናፍጭ፣ ኣቲ ኣንበሳ፣ ሓየት እኮ ኢኺ ንስኺ ብእውነት። ከማኺ ሽሕ፣ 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 ሽሕ ወለዳቲ 999 ከዓ ጋሕ በላ በይኑ ክትተርፊ እኮ የለን። እስኪ፣ እስኪ፣ እታ ኣረጊት ገበል ከሎ ዶ? መን ኣረጊት ገበል? ንሱ ተኺክዳ ክበል ኢሉ ትንፋስና ኣምሊቑና ዘሎ ሽንቆለውዕ። ኣሃ፣ ኪክ ማለት ድዩ? እወ። እንድዒ ይህሉ ኸውን። ኣነ እሞ ምሳኻ እንደ ዘለኹ። ወይስ ቅያር ዓይኒ ኣለኒ ኣብ ገዛ? ኣይ! ኣንቲ ብገለ ጸግዒ ዶ መልሓስ ስዒልልኪ እዩ ዝወዲ? ስምዒ እስኪ፣ ዳቢስታ ኮይኑ ዓይንስ ስኳርታ ኣብ ገዛ ከተቐምጢ? እስካ ሓሸልኪ በጃኺ ኢለኪ፣ ሓሸልኪ። እወ፣ ከምኡ በል። ወይስ ብዘይ ስራሕ ጠጠው ኣይትበሉ ኢለ ኣብዚ ክጥቃዕ? እንታይ ኢለ እየ ብዘይ ስራሕ ኣነ ዝመጽእ? ስራሕ ዘይብሎም ናብዚ ክመጹ ከለዉ ከማን ኣይሕጎስን ኣለኹ። በዚኣ ድየ ዝጸልኣካ? ምሳኻ ዘየለ ሰብ ተልዕል ኮይንካ። ኣንቲ ከምኡ ኣይኮነን ኣንቲ ሰናፍጭ። ናይ ሰብ ዝበይኑ ይብለኪ ኣለኹ። ከም ጤል ዝበልዐት ገበል ምሉእ መዓልቲ ብዛ ሳሎን ተነጺፉ ውዕል። ምሸት ክዳውንቱ ዓጻጽዩ እንዳ ቢራ። ምሉእ ለይቲ ክልል ሓዲርዎ እንዳሳዕሰዐ ኣቱ ንገዛ። እዞም ጎረባብቲ እኮ ሕልፈት ትእትዉ ምሸት ምሸት እዮም ዝብሉና። ቶ፣ ንዓበይቲ ዘረባ ይዛረበኒ። ክትምዘን ዲኻ መጺኻ ወይስ ብዘረባ ክትምዘን? ሄ፣ ኣቲ ንዓኹ ሳጋ ዘውፀልኪ ልክዕ ሰብ እዩ። ናይ ሓቂ ሰናፍጭ። ቆልዓ ደይ ትኾኒ፣ ቁልዕ ደይ ትብሊ። መጺጽኪ ክትመቲ ኢልኪ። ሕጂ ኸስ ናይ ዕድመ ተቋጻጸሪ ሰጊርካ ኪክ እኮ ሓውና እዩ። ንዑ ዝኸውን ስራሕ ስኢኑ እዩ እምበረይ ዝሰርሐ እኮ ነይሩ። ኣቦ፣ ጽቡቕ ስነ መጎት። ቀዳማይ ነገር ሓውና ዝነበረ ብሓጎና ቀይርዮ። ደሓር ከኣ ስራሕ ጸሊኦ ኮፍ ኢሉ እምበር ስራሕ ባዕላ ኳሕኲሓ መጺኣ ድያ ኣብ ሳሎን መጺኣ ንዓ ስርሓኒ ክትብሎ። ዎ፣ ኣነ ደላሊ ናይ ስራሕ ኣይኮንኩን። ሕጂ ትምዘን ዲኻ? ምዘን ወ። ዓቦ ተምዘን። ኧረ፣ ተኸፈለ። በስመ ኣብ ወወልድ ወመንፈስ ቅዱስ። ወዲ ኣይተ። በቃ። እንታይ ዝርኢ ዘለኹ እቲ? ዋ። ሰለስተ? ዋ። እወ፣ ሰለስተ። ዋ። ፈልያ ጨጉሪ ድያ ትመዝን ሚዛንኪ? ዶስ ጭሩ መዚንክላ ነይርኪ ጠጠው ኢላትኪ? ሓንቲ ጎልጎል ደጊጻትለይ ነይራ። እሳ ዘቢላታ ዘላ። እታ ዝንብላ ዝንብላ ዝንብላትኩም። ዋ። ተዘንብሉና ኢኹም። ኪዲ ሒዝክያ ጠርኒፍክያ። መን እያ ክትመዝን ሕጂ ኸ? ምዛን ኣሎ፣ ምዛን፣ ምዛን። ንዓስከታ ንዓ ንሃርገ፣ ኣታ ድቕረብ ፋራ ንዓ ንዓ። ንዓስከታ ክላክ ኣይትሰምዕን ዲኻ? ክንደይ ግዜ ቢብ ኣቢለን። መቸም ፊስካ ጥራይ ኢኹም ትሰምዑ። ኣቦ ኦይ! ዝኾንካ። ካኪ! ኣንታ ካኪ ዲኻ ኣታ? እንታይ ደኣ፣ መን ደኣ? እንታይ ክትገብር ኣብዛ ዲኻ? መኪና፣ ኣብ መኪና ተሰቒለ ኣለኹ። ኣቤት ባህጊ፣ ኣቤት ባህጊ። ኣንታ ንስኻ ዕድሜኻ ሓደ እግርኻን ፈረቓን ኣብ ጉድጓድ ኣቲኻስ ናብ ናይ ቆልዑ ንቁልቁለት ንድሕሪት ከም ሽንቲ ገመል። ተዘክሮታት፣ ኣነ ብመኪና እየ ዓብየ፣ ተረዲእካ ኣሎ? ንስኻ ግን ጭራ ኣድጊ ሒዝካ ኢኻ ታተ ኢልካ። ኣነ ግን ተዘክሮ ይገብር ኣለኹ ናይ ኣያ፣ ናይ ባህጊ፣ ቁልዕነት። ባህጊ። እምበር ንስኻስ ኣበይ መኪና ክትፈልጣ ኢኻ ወሪድካ? ሽታ መኪና ጨኒኻ ኣይትፈልጥን። ክገርመካ ኣብ ዓዲሲ ኣድጊ እንድሕር ተሰይሩ፣ ካብ ስራሕ ወጻኢ ስለ ዝኾን፣ ቆልዓን ከማኻ ጽሉል፣ ወዲ ጽሉልን እዮም ተኣኪቦም ዘውዕሉ ሳልሳዮም ሃመማ። ንስኻ ከዓሲ ምስ ተባላሸወት መኪና ካብ ስራሕ ወጻኢ ዝኾነት ቆልዑ ዝነዓቕዋ ደቂ ሃብታማትሲ ኣብኡ ክትድርበታ? ንስኻ ፋራ ሕጅስ ባህላዊ ምኽሪ መኺርካኒ ማለት እዩ። ኧረ ግን። ስማዕ እንዶ ስማዕ፣ ኣታ ባሎ፣ ኣታ ናርገ፣ ኣታ መንገዲ ባቡር፣ ኧረ። ንስኻስ ትማሊ ከምኡ ትገብረኒ? ቀስ በል፣ ቀስ በል፣ ቀስ በል፣ ስነ ስርዓት ጌርካ ዝዛረብ ኣይተወታትፈለይ። ቀስ ኣቢልካ ከተረድአኒ ክትኽእል ኣለካ። እንታይ እዩ ዝህቦ ብላ? ኣታ ንስኻስ ትማሊ ከቑርሰካ ኢልካ ቬትናም ዓጺኻ ከይድካ መዓልተይ ቆሪስካያ ትውዕል። ኣነ እኮ ሎም መዓልቲ ብሽሓል ኣለኹ፣ ጽባሕ ግን ነጃሕ እየ ኣነ፣ ክገርመካ። ኣቤት ባል፣ ገጽ ባይ ጃሕጃሕ። እንታይ ክትነጅሕ ደኣ ንዓ ጥራሕ ጃሕጃሕ ኣይተብሎ ትግርኛ ቀስ ኣቢልካ በል። ቀስ ኣቢልካ? ቀስ ኣቢልካ በል። ኣታ ንፍቕሪ ድየ ዝሓተካ ዘለኹ፣ ዝልፈካ እኮ እየ ዘለኹ። ቀስ ኣቢለ ከዓ ከረድአካ፣ ሰተት ኣቢለ ናይ ፍቕሪ ቃላት ኮይኑ። ኣበይ ትኽእሎ? ተረዲእካ ኣሎ? ትማልስ ክቑርሰካ ኢልካ ስታ ኮንካ መዓልተይ ቆሪስካዮ ውዒልካ እብለካ ኣለኹ። ኣሃ፣ ኣታ ናቱ ዲኻ? ስማዕ እስኪ፣ ምሳይ ጥራሕ ዲኻ ጸገምካ ሕጂ ዝማዕበለ ጸገም ንዓይ ምስ ረኣኻ ዘበገስካዮ ረስኒ ድዩ ወላስ ሕዱር እዩ ምስ ዑፈይ ሰበይትኻ ዝሓደረ ኢኻ ፈከት ተውፀለይ ዘለኻ? ፈከት ኢላ፣ ፈከት ኢላ እዛ ፋራ። እስኻስ ብግቡእ መስተ ደይትፈልጥስ ፈከት ክትብል? ዋ! ጨርም እንደ። እንታይ ትጨርም እስኻ? ቡነ ትጨርም? ሕጂ ይጨርም ይጨራርም። ሎሚ ደኣ መንእሰይ ደይሰቲ ደሎ? ኣታ፣ ጥስቲ ማኮረኒ በሊዕኻ ክልተ ቢራ ሰቲኻስ መስተ መሲልካ? እዚ ሰቲኻ ኣይኮነን። ዘይተዘፈፈ ባስታ ኢኻ በሊዕኻ። ኣይ ዘረባ። ቡነ ዝሃዮ እንታ ግልብጥ ከተብለካ። ሓቃ ሓለፈልካ መሬት ክጸልምተካ። ኣነ ፊልጶስ በዓል ደብሪ፣ በዓል ንስኻስ ኣብ ግዜ ሽግርና ከምዚኣ ክትገብሩና? ስማዕ እሞ ኻኪ፣ ስኻ ጁባይ ንዓኻ ሓድሽ ድዩ? መግበይ ንዓኻ ሓድሽ እዩ? ስኢንካ ዘለካ ዘይብልካ ብቱኽ ስለ ዝኾንካ ክዳን ክበካ ንዓኻ ሓድሽ እዩ? ኣነ ብክልተ ብሰለስተ ክኣሪ። ትማሊ ግን ተሃዊኸ ነይረ፣ ፌስቲቫል ከይደ። እምባ። እወ፣ ደንጊኻ ንስራሕ ይባው ኢሉ። ኣታ ናበይ ኢኻ ዱጊ? ሸዓ እንደ ፈይሰይ ትቕስል ኣቢለ ግልብጥ ምስ በልኩ ዝሰኣንኩኻ። ንዓና ዓርየለይ እሞ እዚ ናይ ስዋሂሊ ናይ ሶማልያ ቋንቋ ጽቡቕ ክንረዳዳእ ጸኒሕናስ በዓል ተቐሲለ ይርድእኒ። ኣታ ተተጊገ ኣነ ከምኡ እየ፣ ተረግረገ የደብሎ፣ ደዕበየኒ እየ ድኽልም ኣነ። ሕጂ ደሞ ናትካ ዘረባ ክጅምር? ሕጂ እታ ናይ ሕርቃን ተረግረግ ሕጂ ጀሚራትካ። ከይደ በል ክሰርሕ፣ ሰሪሐ ክበልዕ፣ ንዓኻ ኸኣ ክብልዕ ተረፈይ። ኪድ ኪድ ኣስተቒልካ ብላዕ እንታይ ደኣኒ። ፋራን ሽቑል እንዳ ደይ ኢድን ጓንትን ኢኹም። በዓል እስኻ እኮ ኣብ ባሕሪ ኢኹም ሓዊ ትኣጉዱ። ነጅስ። እዛ ነጅስ ጸርፊ ምዃና ፈሊጠያ ኣለኹ ለንቅነ እንታ ነጅስ። እንታይ ደኣ ክነደካ ደሊኻ? ነጅስ ወነጅስ። ጣውላ። እናኣረገ ኣሕርቐካ መዓት ናርገ። ንጎ ምድሪ ከማን ምሳኻ ተራኺበ ወይ ኣልመዓልቲ ሓንቲ ቢራ ይሰቲ ድየ ሎም መዓልቲ። ፍሉጥ እዩ። ኣኽ፣ ንዕናያ ተስእ እስኻ፣ ተስእ እስካ ሓንቲ መዓልቲ። ሙሉእ ግዜ ኣብዚ ኮፍ ኢልክ በቃ። እዚኣ ናብ ብቆልዓ ተመሊሳ፣ ናብቲ ናይ ቀደም ሓፂን ተመሊሳ ደላ እዚኣ ኣነ ኣይኮንኩ። ዲና ዓል፣ ዲና ሓላ። እስኺ ትኸዲ፣ ፕሮሰስና ኣይከይድ። ወዲ ኣይተኸ፣ ኣንቲ፣ እዚ ሙሉእ ለይቲ ክብለኪ ከም ድዑል ዝሓደረ ተረቢሽና ዝሓደርናስ ከምዚ እዩ ገይርኪ? ስቕ እስከ በል ንስኻ ኸኣ። ኣብ ዘይምልከተካ ጠብሎቕሎቕ ኣይትበል። ኣብ ዘይምልከተካ ጠብሎቕሎቕ ክትብል ክትመውት ኢኻ። ሓቂ ኣሎ። እንታይ ዶ ገዲፍለይ? ከም በኹሪ ዓይነይ እንታይ ክገብር? ቀሊብ ኢደይ። ከብደይ ክትግልብጠኒ። እንታይ ክትለምዲ ኣሎ ደኣ ማህረምቲ ደኣ ጓል ኣድጊ ዲኺ እስኺ ማህረምቲ ትለምዲ? ቢያንደ በልየ እዚ ዕድሚኡ ዝበልዐና እንታይ ግበሪ እዩ ዝብለኪ? ዋ። ቦኽረ፣ ኣብ መንጎ ፍቑራት ኣይትእቶ። ኣቲ ፍቕሪ ድዩ እዚ? ከምዚ ኢልካ ፍቕሪ ኣሎ? እሞ እንታይ ደኣ? ወይስ ሓሪምኒ ኢላ እየ ዘይክሰሰቶ? ወይ ከዓ ዕረቐኒ ኢሉ ዝሰድድካ ንዓኻ? ክላ፣ ክላ፣ ክላ። እንታይ ከምኡ ክብል ደኣ? እሱ ዕረቐኒ ይብልን እዩ፣ ጅባ ዕረቐኒ ዘሎ መሃያይ። ስምዒ እስኪ፣ ምስኣ ተባኢሱ ይመጽእ፣ ኣነ የምስሖ፣ ኣነ የቑርሶ። ምስኣ ተባኢሱ ይመጽእ፣ ምስ ሓረቐ፣ ቢሮ ኣነ የስትዮ። ዋንቲ ጉድ እኮ እየ ረኺበ ዘለኹ ኣነ። እንታይ መን ዶ ክበኸልና እዩ ንዓና እዚ? ብሰንክኻ ኢኻ ተላዒሉ ትባእሲ ክትፈልጥ። እዋ፣ ንስኻስ ንሓንቲ ቢራ ክተስትዮ ትጽውዖ? ሓንቲ ቢራ? ወዲ ኣይተኸ፣ ስምዒ እስኪ። ሰተኹ ስትዮ እምበር እዚ ደኣ ወደይ ድዩ ዋላ እንታይ እዩ ክንደይ ክስትዮ ደሊኺ? ስምዒ እስኪ፣ ኣይትኸስን ዲኸ? ኣታ ምኽሪ ከመይ ገይረ ክኸሶ? ንዓይ እኮ ፍቃረ እዩ ይመስለኒ። ወይለከ ዘረባ። ስምዒ እስኪ። ኩልፍ ተበለኪ ኸ ደኣ ትንፋስኪ እንታይ ክትብሊ ኢኺ? ኣይ ደገ ኸይድኪ ሰልዲ ኣኪብኪ። ኣይ ምስ ስድራ ኾንኪ ፍቕርኺ ዝተማቒርክስ ጉዕምጭ ከብለኪ? ንሱ ደኣ ኣምላኽ ይፈልጥ። ኣምላኽ ይፈልጥ። ናይ ኣፍቃሪ ማህረምቲ ኣይቀትልን እዩ። ምሽ ዶ መሓዛይ? ዶ? ሓቂ ኣላ መሓዛይ። ልዕሊ ሰለስተ ሰብ ርእስኻ የላ እንተ ኢሎምኻ ሃሰስ በላ ዝበሃል ሲ ሕጂ ተረዲእኒ። እንታይ ደኣ ትሓስብ ቦኽረ? ፈውሲ ካብ ጥቓኻ ክበሃል ሲ ልክዕ ከምዚኣ እያ። ተረዲኣትኒ፣ የቐንየለይ። ብኸምኡ ገይሩ እናኣሉ ደኣ ዝምህረካ። ሒዘካ፣ ሒዘካ። ድሕሪ ሕጂ ስቕ ኢልካ የለን። ጥዑይ ጌርካ ተረድእኒ። ጥዑይ ጌርኩም ተረድኡና እቶም ሰባት። ንምንታይ ድና ክንዲ ዝሰሊ ኢንቨስት ንገብረልኩም ዘለና? ንምንታይ የብልዓካ የስትየካ? ተረድእኒ፣ ኣነ ኸኣ የተግብሮ። እንታይ ይብል መሲልካ? ንኹሉ ተዓዘቦ፣ ነቲ ሰናይ ከኣ ሰዓቦ ይብል መሳላ። እዋይ ቦኽሪ ዓርከ። ሕጂ ግን ርኢኻኒ ኢኻ። ካብ ማእከል ቤትና መይኻ ኣውጺኻኒ። ጉዳይ ቁርሲ ናባኻ እያ። እምበር ሕጂ ምስ ዕፈይ ክንደይ ዳዕዋ ኣሕሊፍና ዶ ቁርሲ ንኽብላ ኮይኑ። ዋንታ ስማዕ እንዶ። ኣብዚ ገጸይ ክትርኢ ከለኻ እንታይ ድዩ ዝረኣየካ? ካፈቴርያ ኮይነ ድዩ ዝስምዓካ? ኣብልዓኒ፣ ብልዓኒ፣ ብልዓኒ። ልክዕ። ካፋቴርያስ ናትካ እያ። እንቋዕ ባር ገለ ይበልካኒ እምበር ካፈ ደኣ ናትካ። ኮፒ ኢኻ። ዋይ። ስማዕ እንዶ። ካብ ዘከርካኒ ክሓተካ። እዛ ሰበይትኻ ዕፈይሲ ግርም እኮ እዩ ድብለኒ ኣነ። እንታይ ገሪሙካ? ምሉእ ለይቲ ሂክ ክትብላ ትሓድር እሞ፣ ንግሆ ሓቒፋትካ ትውዕል። እንታይ እዩ ምስጢር? እንታይ ምስጢር እዩ ዘለዎ እስከ ንገረኒ። ኣብዚኣ ክትርድአኒ እንተደሊ፣ መቸም ኣይትሓብእለይን ኢኻ ንዓይ። እንታይ ኣተሓበአኒ? ሓበሻ ርኢኻ ኣለኻ፣ መግለጺ ፍቕርና ምድግዳግ እዩ። በዓል ሕፈይ ከኣ ተደይ ተዘኪረን፣ በቃ ኣይሰምዓኻን እየ፣ ኣይምርቅናን እየ ንብለካ ኣለኹ። እምበር ኣነ ደኣ ፐላሶ ዶ በጣሕ ኣለኒ ኮይኑ ሓቢያትኒ። ልክዕ፣ ልክዕ። ኣነ ኸኣሲ ይጥርጥር ነይረ። ናይ ብዙሓት እንዲ ዝርኢ ከምኡ ይጥርጥር ነይረ። እዞም ዓዋሉስ ነንስቶም ሙሉእ መዓልቲ እዮም ክሃርምወን ደውዕሉ። ሽዑ ኸኣ ንግሆ ኸኣ ሓቒፈንኦም ውዕላ ደይፈላለያ። ሕጂ ዒፈይስ እስከ ሓቂ ንዛረብ። ኣበየነይቲ ክፋል ገጻ ኢኻ ካሶቲ ደየቐመጥካላ ኩላ ማድያ ደላ ምሽክነይቲ። ግን ከኣ ኣብ መጨረሽኡ ትሓቕፈካ። ሕጂ ኸኣ ንግሆ ኮሊፈካ ኖ፣ ናይ ወጋሕታ ከይገበርካላ ኮሊፈካ። ኮሊፈካ እኮ። እገርመካ እዩ። ማራ እያ ሓሪቓ ደላ፣ ማራ ጸሊኣትካ ኣላ። ንግሆ ኸኣ ፈከት እያ ትደሊ። ምሽ ዶ? ከምዚ ናይ ዲስኮ ምሽ ድግድግ ትሓድራ። እወ። ንግሆ ተደይ ወሲድካያ ኣይብርሃን እዩ፣ ኣይትስእን። ሕጂ ጽላእ ኣቢላትካ ኣላ፣ ኮሊፍካያ ምሽክነይቲ። ቻርጂ እዩ ማለት እኮ እዩ ንዓ። ኣታ ሕጂ ቁርሰና ናተይ ቻርጅ ኣለዎ ብላ፣ ልያ ቁርሰና ግደፍ። ባእ፣ ጀዊዕና እንዳረኣኻናስ። ብቆልዓኻ ገሊኦም ደቂ ገዛውቲ ኣልዮምኻ ምስ ኣረካ ኸኣ ንሕና ነምተካ ኣለና፣ እንታይ ደኣ እሞ ደኣ። ደስታ ቢዩቲ፣ ግሩም ትርኢት፣ ልምሉም ቆርበት፣ ወዝ ዘለዎ ምርኣዩ ዘብህግ፣ ብትሕዝትኡ ተፈጥሮኣዊ፣ ውጽኢቱ ባህርያዊ መልክዕ ካብ ደስታ ቢዩቲ። ወትሩ ማራኺ ቆርበት ንምውናን ንደስታ ቢዩቲ ተወከሱ። ብክኢላታት ዝተመስከረሉ ፍርያት ደስታ ቢዩቲ። መግቢ ንቆርበት፣ ሓዲስ ትርኢት ደስታ ቢዩቲ። ካብ ፍረታት ዝስራሕ ስኪን ኬር፣ ወዝ ሂቡ ፈጸጋን ኣሰራቱን ዘጥፍእ። ፍርያት ኣቮካዶ ፌስ ማስክ፣ ምቾት ይፈጥር፣ ፍሉይነት የጉልሕ። ንቆርበት ኣውራ ፈጣሪ ጠሊ ኦይል ሊትሪ። ንዋህዮታት ገጽ ዘሐድስ ጎልደን ሰሩም ምስ ፍርያት ዕረ መሕጸቢ ገጽን። ጥቕሙ ንኹሉ ፈጥራዊ ጽባቐ ዝሕሉ ፍርያት ደስታ ቢዩቲ እንዳኣሉ። ፈትኑ፣ ዕገቡ እሞ ሓብሩ። ኣብ መላእ ዓለም ብኦንላይን ንምዕዳግ www.destabeauty.com ተወከሱ። ኣብ ኡጋንዳ፣ ኬንያን ኢትዮጵያን ብወኪላትና፣ ኣብ ዓዲ እንግሊዝ ብኣካል ክትዕድጉ ትኽእሉ። ንዝያዳ ሓበሬታ ብ00447456፣ 006026 ብቐጥታ መስመር ወይ ብዋትሳፕ ክትረኽቡና ትኽእሉ። ደስታ ቢዩቲ። መቸም ትማሊ ተሃስየ እንድየ ኣነ፣ ተበዲለ እንድየ መዓልተይ እንዲ ተደፊኡ እምነ ፊልጶስ፣ ሎማዓንቲ ግን ሓጻር ቴንኪው ክብለካ እየ። ደሓን እንታይ ደኣ እሞ። ኣንታ እስኻ እግዚኣብሄር ፍራሕ። ንዓይ እንተዘኽበርካስ ንኸብድኻ ኣኽቢርካ ከማን የቐንየለይ ተመስገን ድፍእ ኢልካ ክትብል ይግብኣካ ነይሩ። ይድፋእኻ። ሕጅስ እዚ ኣብሊዕኻ እንደ ክድፋእ፣ እዚ እኮ ኢደይ እዩ። ኢድ ሸናሒት ጸናሒት ትብልኻ ዓበይቲ። ኣብ መን ደሕለፍካያ ኢድ፣ ኢድ ሸናሒት ትብል ዘለኻ? እስከ በል ተዛረብ። ኣነ፣ ቦቦ። ኣነ፣ ቦቦ፣ እሞ ትግጥመኒ ኢኻ። ኣነ በስመራ እንታይ እስኪ ነይሩ ሸቑለይ ሄበለኒ። ክላእ! ክገርመካ እዛ ሄበል ክትብለኒ ከለኻሲ ኣብ ቀዳማይ ክፍሊ ዝነበረ መምህረይ ተዘክረኒ። ሄበሉ ክብል ትንፋስ ናምሊቑና ነበረ። ቀዳማይ ጀሚርካ፣ ቀዳማይ ወዲእኻ፣ እሱ ደኣ ፍሉጥ እንዲ ቀዳማይ እንዳስታይካ። ሕጂ ክትፈልጥ ግን፣ ኣነ ኣብ ኣስመራ ሽቑለይ ዘኻትም ምዕባይ እዩ ነይሩ፣ ክገርመካ። ውይ! ዋ። ንባዕልኻ ካብ ዘኽታም ዘይትሓይሽ ፈቐዶ ጽርግያ ተኣሪኻ ዝዓበኻሲ ዘኽታም ትኣሊ? ኣታ ስነ ስርዓት እንዶ ግበር፣ ብሓንቲ ጠለም ንዓይ ትዘንጥለኒ። ዋ። ተረዲእካ ኣሎ፣ እዞም ቆልዑ እዞም ዲሽ ዘኻትም ብኸመይ እስከ ኣልዮም ነይረ ሄበል። ኣታ ፈሊጠ ድየ? 20 ድኾና ናቶም ሰራሕተኛ ነይረ። ጠቕላላ ክንደይ ኮይኑ ኣሎ? 30 ድኻታት ኣሊ ነይረ ኣነ ክትፈልጥ። እዚ ናትካ ሕክያ እኮ ሃካ ዓርከይ፣ ኣብ ናይ ኣቦይ ገብረሃና ሕክያ ከማን እኮ ኣይርከብን እዩ። ጀሚራ ኸኣ እዛ ቦኾኽ ቦኾኽ። ሓቅኻ፣ ኦቨርዶዝ ኮይኑካ ሓቀይ ዝሕክያ? እንታይ ኦቨርዶዝ ኣታ? ኣታ ልዕሊ ዓቐን ማለት እዩ፣ ኩሉ ድየ ከረድአካ? ኢሊ፣ እሱ ደኣ ግጥሞኒ ኣብ እንግሊሽ እንዲ። ኣንታ ዋላ ሓንቲ እኮ ልዕለይ እስኻ ኣይትፈልጥን ኢኻ። ልዕለይ ትፈልጦ ዕድመ ኣለካ፣ ልዕለይ ተመክሮ ህይወት ትፈልጥ። ከተማ ዓቢኻ ሽታ ናይ በንዚን ናይ መካይን ትፈልጥ። ካልእ ዋላ ሓንቲ ልዕለይ ትፈልጦ የብልካ። ኣታ ንዓይ ትግጥመኒ ኢኻ ማለት እዩ። ትፈልጥ ዲኻ ሓደ ግዜ እንታይ ገይረ? ክላእ ኣዘኪርካና መቸም ዝሕሉፍናሲ። ኣምነ ፊልጶስ ቀደምሲ ሓደ ግዜ ዓርቢ ስቕለት እስከ እንታይ ገይረ ሄበል። ኣታ እዛ ሄባ ግደፋ፣ 10 ሄዶ ክብለካ ናይ 10 እየን ትሕውለለይ፣ ናይ 10 እየን ሕክያ ትበሊ ብሓንሳብ። ኣታ ማይ ናይ ጣዕሚ ሕክያ እንዳሓከኳስ ሄ ምባል ከቢድካ? ኣነ እኮ ዛንታ እየ ድሕክየካ ዘለኹ። ዓርቢ ስቕለት ነይሩሲ ንብሙሉኡ ጸወምቲ ናይ ኣስመራ ኣብ ገዛና እዮም ኣፍጢሮም፣ ክገርመካ። ኣብ ገዛና ስዒሮም። ንኹሉ ህዝቢ ኣስመራ? በቃ። እውይ፣ ናትካ ሕክያ እኮ። ዳዋካ። ክትሕሱ? ሓቅኻ ከቢድ እዩ። ንዓኻ ብጣዕሚ እዩ ዝኸብደካ። ንጽባሒታ፣ እዚ ጋ ኖርማል ሕክያ እንዲ። ንጽባሒታ ፋስጋ እስከ እንታይ ገይረ ሄበል። ንብምሉኡ ድኻታት ደርሆ ባዕለይ ገዚኤሉ። ኤነትሮ ምሉእ ደርሆ ገይረ ኣብ ገዛውትና ነብሲ ወከፍ ድኻ ክወስድ ኣዚዘዮ። ብድሕሪኡስ ኣብ ሰሙኑስ ህዝቢ ኣስመራ ካብ ገዛ ማንዳ ጥልያን፣ ካብ ኣኽርያ፣ ካብ ማይ ተበናይ ሰልፊ ገይረን መፅየን። እንታይ እስከ ደልየን ህበል? ደርሆ ድበሃል ፀኒቶም ኣብ ኤርትራ ሲ ናይ እዝኒ መእኮኹ ስኢነን። ኣብ ገዛውትና ክንዲ ጥቅሚጦ እዩ ተኸሚሩ ነይሩ። ካብኡ እንዳሰሓባ እንዳሰሓባ ንእዝነን ተጠቂመን ህዝቢ ኣስመራ ማለት እዩ። ኩለን መእኮኺ መመይዘን መመይዘን ወሲደን እምበርከ ናይ ሙሉእ ኤርትራ ደርሁት ኣብቲ ዓመት ባዕለይ ወሲደ እየ። ኣብ ኤርትራ ድምፂ ናይ ደርሆ ጠፊኡ እንትርፎ ሞባይል። ኩኩክ ድብል ደርሆ የለ ገለ ኩሎም ኣብ ዋብ ዝተወደዮም እዮም። ጨቓዊት ጥራይ ተሪፉ። እዋይ ናትካ ሓኪያስ ከመይ ወደይ ሕማም ደርሆ ተኣትያ ምንክል ተበልካ። ሓሳዊ ኣነ ኣምነን እየ ኩሉ ዘረባ። ኣታ ኣዴኻ ኮይኑ እዩ ሓሶት እዚ። የእመ ፊልጶስ በዓል ደብሪ ኣታ ኣነ ድሕለፍክዎ እኮን ኣዱንያ ግን ከይጨፋለቐት ኣይትኽልየካን እያ። እምበር ኣነ ሻዕ እኮ እየ ክንፍ ነይርኒ። እንታይ ማለት እዩ ምኽና? ኣሕ ያ ነብሲ ወከፍ ከላሚ ኣነስ ክትርጉም ክነብር። ኣነስ ብነጅሐይ ከሎ ክመውት ነይርኒ። ጽቡቕቲ ኣብዚኣ ሰማዕ። ብኽብረት ከኣ ምተቐበልኩ። ካብታ ማይ ይሙት። ሕጂ ግን የለካ መዛረቢ ናትካ ኮይነሲ ናይ ሓንቲ ደርሆ ነውዲ ኣመት እየ ስኢነ ዘለኹ ሕጂ። ርኢናልካ ኣይንፈልጥን ኢና። ሓደ ሃብታም ቤተሰብ ሰላም ዝብል ኣይረኣናልካ። ከመይ ኢልካ ክትርእየለይ? ካሕዳም እንዲ ኩሉ ህዝቢ። ጠሊሞምኒ ገበርቲ ጽቡቐይ። እዋይ ሙሲባ። ኣብዛ ሰልቻትኒ ጥራይ ደላ ከይትሓተኒ ሕጂ። ንዓያ ከኣ ድውር ደላ ማእሙና። ያ ንዓይስ ኣብ ቁልፊ ቦታ እያ ከኣ ትረኽበኒ። ሓወይ፣ እንታይ ደሊኹ ክረኽበካ? እዋይ ሰናፍጭ፣ ኣብ ቁልፊ ቦታ እያ ክትጸንሐኒ በቃ። እንታይ እያ ክደሊኽኒ ሕጂ? ኩሉ ግዜ ዲኺ ክትደልይና? ኢንተርቪው ዋላ እኮ ግዜ ኣለዎ። ኣውደ ኣመት ገለ ገይሮም እዮም ኢንተርቪው ትገብሩሎም ነቶም ደረፍቲ እኮ። መዓልታዊ ሕቶ፣ ባእ። እንታይ ክደሊኽና? ኣነ ኸኣ ዘይተመለሰ ሕቶ ስራሕ ሒዝካ ምፍዋር ኣይፈቱን። ኣነ ኸኒ እንዳደለኹ እየ ረኺበኪ ክገርመኪ። ወላ ኣነስ ዘይደለኹኻ እንደ ረኺበካ። ሰናፍጭ ስምዑና፣ እንጀራኽሲ ኣብ ኣፍ ደገ ገዛ ክመጽእ ኣላ ባዕላ። ባዕላ እዛ ሽሻይክስ፣ ኣቤት ሽሻይ ተኢሎሞ እኮ ነፊልጶስ። እንጀራ ማለት ከምዚ ናትኪ እዩ። ግዜ የብለይን። ዝሓተትኩኻ መልስ፣ ስራሐይ ክኸይድ። ኣብ ሕቶ ግን ግዜ ኣለኪ እስኺ ደኣኒ። እወ ኣብ ነፊልጶስ ክገርመኪ ኸኒ። ኣነ እንዳደለኹ ምሽ በዚ ኣላ እዛ ድኳን እንዳ እዚ መን ሽሙ? እንዳ ሳዲቕ ትፈልጥያ እንዲኺ? ኣብ ኣስክል ተወዳት እንታይ ኢሎም ዝተካትዑ? ኣነ ገጅፍ፣ ኣነ ገጅፍ። ኣነ ገጅፍ እምበር ብሎ እቲ ሓደ። ኣታ ኣነ ሚዛነይ ልዕሌኻ ይብሎ። ኣውፅእ ኣቢሉ እቲ ሓደ 1000 ቅርሽስ ካባኻ ድሕር ፈኺሰ እዘን 1000 ቅርሺ ትወስደን ኢሉ ኣይሂቦም። ደሓር ቀባሕባሕ ተበሉስ ሚዛን ድየ የለ ኣብዚ ከባቢ። መን እሞ ክመዝነና እዩ እንዳበሉ ከለዉ እየ እንዳጎየ ክመፅእ ክደልየኪ። ናይ ስጋ ኮይናትኒ። ዓባይ ሓፍተይ ስለ ዝኾንኪ እየ መፅየኪ ዘለኹ ዓባይ። ሕራይ ኬድኪ ምዘኒ። እሺ። ሕራይ ቀልጥፊ ኺዲ ከይሓልፉኺ። እንጀራ ዓቢ። እሞ ኣነ ምስ ተመለስኩ ዶ እታ ሕቶ ክነግረካ? ኪዲ እባ እንጀራ ክግበሪ። እንታይ ምስ ተመለስኩ? ምሸት ኣለና እንዶ። ግዜ የለን ገለ ኮፍ ኢልና ዶ ንሰምዓኪ እንታይ እዩ? ኪዲ ጥራይ ምዝምዝና ኣቢ። ዋ! ቁርዲድ። እዚኣ ደኣ ሙሉ መዓልቲ ሒዛ ሕቶ ከተብለኒ ብሕቶ። ዋ! ኣቱሽና ማዕረይ፣ እቲ ሰብኣይ ክሰይ ሰደልክን እዩ? ኣነ ኸኣ ኣሜሪካ ተተቐመጠስ ቤላ ገይሩ እዩ ድምውላ ድብል ሓሳብ ነይሩኒ። እዋይ፣ ኣቲ ከም ጓና እኳ እዩ ወርሃዊ ዝሰድድ። እንታይ ከ ዝግበር ዘይገብረልና? እንተኾይኑ እሞ ደይሰድድ። ብጀካ ኸን መን ሰብ ኣለዎ ድዩ? መን እሞ ክህልዎ? ሕጂ ኸኣ ዝገደደ። ፕሮሰስ ዶ ገለ ይገብረልክን ኣለኹ ኢሉ? ዓቕሊ ግበራ፣ ኣይትረብሻ እዩ ዝብለና ዘሎ። ኣይ፣ እንታይ መዓት እዩ ወደይ። ኣብዛ ዓዲ ኸኣ ስራሕ የለ፣ ገለ የለ፣ ኩሉ ነገር ከጨንቐካ በቃ። ኣቲ ንዓይ ደኣ ዋላ ክሰርሕ እኮ እዩ ዘይፍቅደለይ። እምበር ኣብ ዝኾነ ቡቲክ ድዩ፣ ዋላ ቤት ምግቢ ድዩ ኣጽርየ ምበላዕኩ እኮ። ኣነ ቺና ኣነ ርእየን ተራእየኒ። እንታይ እስከልኒ፣ ሓደ ግዜ ክሰርሕ እየ ምስ በልክዎ። እንታይ ስኢንኪ ኣነ ይሰደልኩ ኣለኹ እንዶ ኢልኒ። ስራሕ ተጀሚርኪ ምሳይ ክትበኣሲ ኢኺ ኢልኒ። ዋይ፣ እንታይ መዓት እዩ ወዲ? ከምኣ እንድዮም ድብሉኻ። ትዝክርዮ እንዲኺ ሓደ ግዜ ፍቕሪ ጓለይ ሓሚማ ክትሞተኒ እንደላ ኣምላኽ እምበር ኣውፂዋ። እውይ፣ ኣሽዑ ገዲፍኪ ተዛረቢ። ኣቲ ሽዑ እኮ፣ እውይ፣ ሓሊፉ። ሽዑ እኮ እዞም ገበርቲ ሰናይ ክንሕግዘኪ ኢሎምኒ ነይሮም። ኣነ ኸዓ ፖስት ምስ ተባህለ ከይርእዮ ኢለ ነጊረዮ። ኣውይ፣ ሽዑ እንታይ ድልኒ ትዝክርዮ ዲኺ? ኣነ ከለኹስ ገለ መሊኑስ ነዛ ክጥሕረኒ እኮ እዩ ደልዩ። እዋይ፣ ኣችነይ፣ ኣነ ደኣ እሞ ሽዑ እንድየ ከምዚ ዝሰደልኪ ገለ ገይረ ወሲደዮ። እዋ፣ ዘይገብሩልካስ ካብ ሰብ ክትወስድ ከኣ ዘይደልዩኻ። ግደፍዮ እባ፣ ናይዚ ፍሉይ እኮ እዩ። ኣብዚ ኣምፂ እባ ሓኪምኒ። እምበር ቀደም ደኣ ሓፍ ኮፍ እኮ እየ ዘብሎ ነይረ። ኣቲ ናትካ ሓይሽ፣ ኣቲ እቲ ናተይከ? ኣይ ቅርሺ ክውትፈልካ፣ በቃ ካሰውቲ ጥራይ እኳ እዩ። ኡፍ፣ ናትካ ሓይሽ በጃኺ ኢለኪ። እንታይ እሞ ክንገብር ኢና መሓዛይ? ኣሜን ኢልካ ምቕባል እዩ እምበር። እንታይ ደኣ? ሽነይ ማዕረ ኣነ ክኸይድ። እውይ፣ ናበይ ክትከዲ? ክኸይድ። ኣብኡ መጺኻ ከይጸንሓኒ። ክንቅጽላ ኢና መሓዘይ። እዚ። ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ? ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ብዓይነይ። ዕፈያ። መጺኻ ዲኻ ደሓን? የለና ክመጺና ሕልምልም ብል ገዛ ጸኒሕና። እስኺ ኸኣ ኢንተርቪ ግዲ ጸኒሕኪ ኮይኑ። ዋ፣ ናይ ምንታይ ኢንተርቪው? ኢንተርቪ ደኣ ናይዚ ካንሸሎ። ሰምሃር ዮሃንስ እንዲ ክኾንኪ ደለኺ። ንዓይ ጓላ ንዓኺ ኣዲኣ ተማቒለናና ጸኒሐን። ወይ፣ ኪከይ ከኣ ሃለውለው ዘይምነወካ። ኡፍ። እሞ ኣብዚ ገዛ ደኣ እንታይ ቁም ነገር ኣሎ? ብዕላል ጌርና ደኣ ከነጽግበኪ እምበር እንታይ ደኣ? ዋ፣ መግቢ ተረኺቡለይሲ ብዕላል ተጽግበና። ኣቲ እንታይ ከ ሓድሽ ኣሎ ናይዚ ወዲ? ደዊሉ ነይሩ እኮ። ኦኬ፣ ደዊሉ? እንታይ ደኣ እሞ ኢልኪ? ኣይጠዓመንን ስለ ዝቐነየ እየ፣ ጽባሕ ግን ሰብ ደዊሉ ክበኩም ኢሉና። እንታይ ኮይነ ኢሉ እዩ ደይጥዕሞ? ኣቲ ኣነ እኮ እየ ኣምሂረን ገለን ሰብ ገይረዮ። እዚ ኩሉ ዕብየት እዚኣ ኢለ በቃ ኣነ። ወይ ኣምነ ፊልጶስ ኣዱንያ። ዋ፣ እሞ እዚ ኩሉ ነገር ከይመጽእ ዘይትንቀሳቐስ። ኣታ ኪኪ፣ ናይ ልብና ከይንዛረብ እኮ ፈሪሕና። ከማይ ዝንቀሳቐስ ኣሎ? ኣዲስ ኣበባ ብምልእታ እንደ ጨዲደያ ድውዕል። ግን እንታይ ኣሎ እሞ ምሳና ድኸይድ ሽቁል? ምሳና ድኸውን ሽቁል እኮ ኢለ የለ። ኣነስ እዚኣ ስራሕ ረኺበስ ድገደፍኩዋ ኣላ እስከ ንገርኒ። ግደፈኒ እስከ በጃኻ። ጸላኢና ካብ ሰብ ይጸበ። ኣታ ኣነ ካብ ሰብ ኣይጽበይን እየ። ናይ ሰብ ደልየ ኣይፈልጥን እየ፣ ትፈልጢ ኢኺ ጽቡቅ ጌርኪ። ኣነ ይህብ እምበር ኣይወሃብን እየ፣ ኣተዓባብያ ኣይትፈልጥየን ዲኺ? ግን እንታይ እሞ ክዓብስ እዩ? ፍጋራ ሕሩም ኣላ፣ ርሕስቲ ሕሩማ ከኣ ኣላ እያ። ዋ፣ ንዓይ መምስ ሓረቕካ ምስ ሓውኻ ኣይትሓውሰኒ። ኣነ ናይ ነገር ፈከት ኣይኮንኩን። ኣቲ ስቕ እንዶ በል ርእሲ ከይከፍተኪ። ተይ ኣፍ ኣፈይ ትምልሰለይ ካልእ ኢደ ይኣኽለኒ። ዋ። መኣስ እሞ ሓድሽ ነገር ኮይኑ? እስኮ ለሚደዮ እየ ኣነ። እንታይ ዶ ትኽእል ኢኻ? እስኻ ትኽእሎም ነገራት እኮ ርእሲ ሰብ ምኽፋትን ጥርሙዝ ቢራ ምኽፋትን። ካልእ እንታይ ኣለካ? ኣንቲ ሓፍተይ፣ ኣበየናይ ሽቁል እየ እሞ ክኣቱ? ኣብዚ ዓድስ እንታይ ሽቁል ኣሎ እዩ? እታ ድኳን እንተኾነት ፋሚሊ እዮም ድሕዝዋ። ንባዕሎም ዲኣ ከሎም ምስ ዝብዝሕስ ንዓና ከእትዉና ሽቁል? ኣቲ እዚ ህንጻ ፐላሶ ገለ ዝስራሕ እኮ ንካፍቲ ኢንጂነር ስጋብ ሚንዋለ ቤተሰብ እዮም። ዶስ ንሽቁል ክብል ዜግነተይ ክቕይሮ? እንድዒ፣ እንታይ እሞ ክብል እየ? ግን ኣብዚ ኣዲስ ብዙሕ ነገር ከም ንሕልፍ፣ ብዙሕ ሽግር ፈልጡ ዶ ኾኑ? ትርእዮም ኔርክን ዲኺ ኣብ ኤርትራ ከለና? ብላይን ክልተ ግዜ እኮ እዩ ደዊሉ፣ "ውጻእ፣ ውጻእ፣ እዛ ሰላም ተጠቀመላ ግደፍ። ኣነ ንዓኻን ንሰበይትኻን ዓዲ ሰብ ተእትየኩም እኹል" ልብል ነይሩ። ምስ ወጻና ግን ርኢኽዮ ሸለል ኢልና። ዶስ ደይወጽእ መሲልዎ እሞ ኢለየ ነይረ እንድየ ኢሉ ክምካሕ ይደልዩ ደሓር። ወዲ እዛ ምራኽ። ብእውነት ዕፌ፣ ኣነስ ዝኾነ ሽቁል ተትረክብ ዓይነይ ኣይምሓዘኹን። ዋላ ነዛ ዕለታዊ መነባብሮና ትኹን መሽተቐልኩ ነይረ። እሱስ ክንደየናይ ከይኣኽለና። ግን ኣነ ኪኪ እንታይ ምበልኩ መሲልካ? እዚ ኣብ ወልፍታት፣ ኣብ ባራት ምውዓል፣ ኣብ ባራት ዝጠፍእ ዘሎ ነገራት ገዲፍካ፣ ኣብ ስራሕ እንተትውዕል ኔርካ ንእንጀራ ምኾነና ነይሩ። ጀሚረኪ ምሽ ዕፈይ? ኣብ ደ ዕፈ ዕፈይ። ዕፈይ እኮ እያ በሪራ እንጀራ ተኣኻኽብ። እሞ ኣነ ዌተር ዶ ክጅምር? ኣነ ኸኣ ካስየር ጅምር። ካባኺ ልዕል ትብል ባለጌ ወንበር ሒዘ ክከታተለኪ ኣለኒ ባ። እምበር ኣነስ ንዓኺ ኣሚነ በይነ ክሰደኪ። እሄ፣ ንዓይ ትጥርጥረኒ ዲኻ? ኣይትኣምነንን ዲኻ? ዋይ! ካብ ንዑፈይ ምእማን እሞ ኢድካ ኣብ ጅባኻ ኣቲኻ ኣጣል ምሕላው ቀልል። ኣታ ጠርጢርካኒ ጥራይ ከይትኸውን። በጃኻ ኢለካ ጠርጢረ ክበለኒ እሞ ኪፍ ክብል። ምሳኻ እንታይ ረኺበ ዶ ኮፍ ድብል ደለኹ? እንታይ እየ ረኺበ? ዋቲ፣ ኣቲ ደኺመ እየ ደለኹ። ቁሩብ ዕርፍ ኣቢለ ክመጸኪ እየ ደሓን። ማህረምቲ ትውለፍ ጉድ ርኤ። ዋ፣ ኣፍ ኣፈይ ክትምልስለይ። ወይ ኣነስ ሃራማይ ዶ ክቆጽረልኪ ዝሰርሕ? ንዓኺ ድቕጥቅጥ ሰራሕተኛ ዶ ክገብር? ደዊኸ እኮ። ደሓን ደሓን ገጢመካ ኣለኹ። ሓላም ምዃን ማራ እያ ተንጸርጽረካ ምሽ? ሓቅኺ፣ ገጢምክና ሕጅስ። ሓላ ንመን ደየ የንጸርጽሮም ንኣረጋዊ? ረኣዮም እንዶ እዞም ተባእስቲ ሓላ፣ ስራሕ ደይብሎም። እዘን ድኹማት ሃገራት ረኣየን፣ ውግእ ሕድሕድ፣ ብዓሌተይ ዓሌትካ። ምዕባለን ሽቑል እንተ ደየሎ ደኣ ዳዕዋ ግድን እዩ። እዋ ዓባይ መጺ፣ ዓባይ መጺ፣ በጃኺ። ዕፈይ የለን በልያ፣ ብሕቶ ጦቕ ከተብለኒ ኣብ ርእሲ እዛ ሓላል። በቃ የለን። ዕፈይ፣ ሰናፍጭ ሽኮር። ደሓን ዶ? ኪኪ ደኣ ደቂሱ ድዩ? እወ ደቂሱ። ዝኾነ ሰብ ከይዛረበኒ ደኺመ እየ ደለኹ ኢሉ ደቂሱ። እዋ፣ እንታይ ደኣ እሞ ዝገብሮ? እሂ፣ እንታይ ደኣ ደሊኽዮ? ዕፌ፣ ንዑ ዝኸውን ስራሕ ረኺበሉ ነይረስ ናይ ስጋ ኮይኑኒ። ክነግሮ ኢለ እየ እምበረይ ምሸት ደኣ እንታይ ኣምጺእኒ? እንታይ ዓይነት ስራሕ ዲኺ ረኺብክሉ ነይርኪ? ኣብቲ ከባቢ ስራሕናስ ክልተ ዓበይቲ ሰብኡትሲ ብዛዕባ ድኳን ይዛረቡ ነይሮም። ኤርትራውያን እንድዮም፣ ትግርኛ ክዛረቡ እንድዮም ሰሚዖም ነይረ። ድኳን ከመይ ይኸደልካ ኣሎ ይብሎ ነይሩ እቲ ሓደሲ። ዝኣምኖ ትግርኛ ዝዛረብ ኤርትራዊ ስኢነ ይብል ነይሩ። ኣነ ኸኣ ኣብ መንጎ እትው ኢለ ሓወይ ኣሎ ኢለዮ። ኣቤት፣ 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 ስራሕ ተኺልኪ። እዋይ፣ ሰናፍጭ፣ ሎማዓንቲ በቃ ተባዕታይ ዝኾነ ዕላል ኣምጺኺ። ምስ ዑፈይስ ከምኣ ኢልና እንዳተኻታዕና፣ ኣብኣ ከላ ድቃስ ወሲዳትኒ ሽዑ። እወ፣ ቅድም ግን ሕቶ ኣለና። ጽቡቕ፣ ሕተትኒ፣ ሕጂ ደኣ ሕተትና፣ ዋላ ስጋብ ድወግሕ ምሽ ትሓትና፣ ኣነ ምልሰልኪ፣ ንጎ ሽዑ ተታሒዝና ንኸይድ ከይደቀስና። እሂ፣ ለፍላፊት ዶ ኢሎምኻ? ደይኮንክ ኣይኮንክን፣ ግን ሕተትኒ። ኣነ ኸኣ ክትሓትኒ ከለኺ ደስ እዩ ድብለኒ። ሕጽር ኣቢልኪ ጥራይ ሕተትኒ። ባባ ትማሊ ደዊሉሲ ምስ ማማ ይዛረብ ነይሩ። ሕራይ። ኣነ ኸኣ ከም ትፈልጠኒ ዘይተዋሕጠትለይ ነገር ኣይተደቅሰንን እያ። ሕራይ። ባባ ፕሮሰስ ይገብረልክን ኣለኹ፣ ገንዘብ ኣብኡ ስለ ዝኸፍሎ ዘለኹ ይብላኒ። ሕጂ እታ ሕቶይ ንፕሮሰስሲ ገንዘብ የድልዮ ዶ ኣየድልዮን እዩ? የድልዮ እዩ ሰናፍጭ። ጻዕዱስ ካባና ገንዘብ ደልዮም? ወሪድዎም። እቲ ካብዚ ድወስደካ ሰብ ፕሮሰስ ገይሩ የቐምጠልካ ንሓደ ዓመት ገንዘብ። ምኽንያቱ ኣብኡ ኬድካ ጀዊዐ ገለ ኢልካ ከይትውጭጮ። ብድሕሪ ዓመት ግን ይምለሶም እዩ። በቃ እዚኣ ትሓቶ ነይራ ምሽ? ሕጂ ኣበይ እዩ እቲ ስራሕ? እቶም ዝሓተቱኺ ሰብኡት ኣብቲ ጥቓ ስራሕኩም ድዩ? ኣሃ፣ ሕጂ ኣነስ ኣብኡ ምስ ኣተኹስ ሚዛን ምስ ሰራሕኩ ማለት ድዩ? ጻዕዱ ከማይ መዘኩ። ሕራይ፣ ሕራይ፣ ጽቡቕ። መቸም ሕጂ ሕቶኺ ተመሊሱልኪ ክኸውን ተስፋ እገብር። መዓስ ኢና እሞ ክንከይድ ናብቲ ስራሕ ድበልክኒ? ኣብ ጥቓ ስራሕኩም ድዮም ዘለዉ? እወ፣ ንኸይድ ኢና ደሓን። ትፈልጦም ኢኻ። ዋይ፣ ቤላ እሞ ድሕር ትፈልጦም ኮይነ ደኣኒ። ከም ናይ ምንድል ፈልጥዮም ኣነ። ኣብኣ ከለኹ ሽቑለይ ይጅምር። በዓል መን እዮም ከ? እቶም ከማን ኣብ ድኳን ኣነ እዩ ዝምዘን፣ ኣነ እዩ ዝምዘን ዝብሉኻ ነበሩ። እሶም እዮም። ፖው! ኣብ ርእሲ በልሕ ዝበልሕ ኣይክበልሕን ክልሕልሕ። ቻው። ተበንጠሲ ኣረጊት ሸይጣን። ያዚኣ ተወሊዳ ነይራ እያ። እዊ ኣነ። እውይ፣ እዚኣ ኸኣ ድኽምቲ ጎነይ ፈሊጣታስ በቃ ብሽቁል መጺኣት። ኣታ ከሊ። የድልየና እንዶ ሃባ። እንታይ እባ ሻምብቆ ደሃርመለይ ዘሎ ካልእ ይኣኽለኒ እያ። ስማዕ ዶ ከካ ዓርከይ፣ እንታይ ደኣ ሎማዓንቲ ዘሓሒልክኒ ውዒልኪ? በሪድክኒ ኖ? ከምቲ ዛህርባ ቁርበ ዝለፋ ኖ? ዝለፋ። ኣታ ኩሉ ጸርፊ እንዲኻ እሞ ወዲእኻለይ። እዚ ሕጂ ዘሎ ጸርፊ ከኣ ኩሉ ካባኻ ጽቡቕ ኮይኑ። እንታይ እሞ ክጸርፈካ? ግን ዘዕረፍኩ ከይመስለካ። ንግዜኡ እየ ጸርፊ ወዲኤ ዘለኹ። ኣብዚ ካብ በዓል ናይጀርያ ገለ መለ ከኣ እየ ከለኹ ሽዑ ክዝልፈካ እየ። ኣንታ ኣይርድኣንን እዩ ከመይ ምዃኑ እኮ። ከም ዘልመደካ ይኽልኣካ ገለ ከምኡታት ምስላ ኣሎ ኖ? ሰበይትኻ መሃረምቲ፣ ኣነ ኸኣ ጸርፊ ለሚደ። ኣልሚድካኒ። ልምዲ እኮ ሕማቕ እዩ። ሕማቕ እዩ ካካ ሓወይ። ወይ ኣኽ፣ ትጸርፎን ትንእዶን ኣይሰኣን እኮ ክበሃል ከምዚ እዩ። ሕጂ ርኢኻ ኣለኻ ቦኽሪ ዓርከይ፣ ንስኻ ተደይተረጋግኣኒ ማራ እየ ኦፍ ከይደ ጸኒሐ። ኣታ ምንኣሰይ ሓወይ እኮ እዩ ድምውለኒ። እሞ ድማ ክገርመካስ 100 ሰደለይ መወሰኽታ ደይብላ ንወርሒ ሙሉእ ኣከናውና ብለኒ። ኣውደ ኣመት ኮይኑ ከማን 50 ይወሰኸላን። ሕጂ እዚ ምሳኻ ጨርሞ ዘለኹ ሪኣ ድማ እታ ዑፈይ ስትይ ውዒልካዮ ገንዘብ ትብለኒ የንድፋ። ትዳዕዋ ኣላ ዓልበሻ። ካብ ሰብ ዝደሊ ከም ሳእኒ በሊ እኮ ተባሂሉ እዩ። እዛ ምስላ ኣብ ዝባንካ ክትትግበር እሪኣ ኣለኹ። ዓፋፍ ዓሻ። ዓሻን ወረቐትን ደሓዞ ዘይገድፍ ኮይኑ እምበር፣ እዚ ከም ሳእኒ በሊ ካብ ሰብ ድደሊ ገለ ድበሃል ምስላ ቀደም እዩ ሓሊፉ። ቀደም ብዘበነ እኒ ሕምባሻ ከሎ እምኒ በሃል ነይሩ ምሽ? ሕምባሻ ድሕሪ እምኒ ኮይኑስ ካብ ሰብ እንታይ ኢኻ ክትደሊ? ኣልዕል ኣቢልካ ጉርምጭ ዘይተብሎ። ዶ ነቲ ሰብ ቁረሰለይ ክትብሎ ኢኻ ክትደሊ? ሃላይ። ንስኻ ኸ ዓሻ ስለ ድኾንካ ስጋብ ሕጂ ትጥቀሞ ኣለኻ፣ ንወለዶ ከተመሓላልፎ ኸኣ ገና ትምስሎ ኣለኻ። ክገርመካ ኣነ ኩሉ ግዜ ዝዛረበላ ነገር ኣላ። ከማኻ ከይለበሙ ዝዓረጉ ዓበይቲ ባህልን ሕብረተሰብን ዝጽየቑ ብዙሓት እዮም ዘለዉ። ከም ዳይናሶር ክትጸንቱ እዩ ዝግባኣኩም ንስኻትኩም። ካብ ሰብ ምድላይ ሕማቕ እዩ እንተበልኩኻስ ንጽቡቕ እዩ ትብል ቃል ተተባብዕ ኣለኻ። ካብ ሰብ ስለ ዘይትደሊ ዲኻ ሕጂ ካብ ሰብ ዝደሊ ትጸልእ እስኻ? ኣነ ካብ ሰብ ካብ ዝደሊ እሞ ሞት ይሕሸኒ። ምሽ ኣለካ ከም ጽፉፍ ኣካይዳ ጽፉፍ ዓመት ነዚኣ ተኸዲነ ካብ ሰብ ከይለመንኩ ምኻድ እየ ድፈቱ። እወ እንታይ ድዩ መሲልካ ቦኽሪ ዓርከይ? ኣረ። እቲ ድሌትና እቲ ኣመልና ስለ ድፈላለ እዩ። እስኻ ሕጂ ወላ ሓንቲ ስለ ዘይትፈልጥ ወላ ሓንቲ ኣይትናፍቕን ኢኻ። ኣነ ከማን ግርም ድብለንስ ከመይ ኢሉ ነዲስ ኣበባ መጺኡ እኮ እየ ድብል። እዝግሄር ሃብካ ከማን ኣብዚ ዓዲ መጺኻ ቢራ ኣጣዓምካ እምበር ንጎረረኻ ቦኽረስ ኣብ ኤርትራ ቢራ ሰቲኻ ትፈልጥ? እንታይ ድዩ ቢራ ጉዕሽ ዓደይን ኣደይን ከሎኒ ንዑ ዶ ይሕንፍፎ። ቢራ ደይ ኣብዚ ኣማራጺ ምስ ሰኣንና ምሳኹም ጠልቀፍቀፍ ንብል ኣለና እምበር ታኾነና እሞ። ርኢኻ ፋርነት ክጠቅም ንመጀመርታ ግዜ ኣባኻ ርእየዮ። ወላ ሓደ ደይፈልጥ እኮ ወላ ሓደ ድናፍቖ ነገር የለን ማለት እዩ። ኣነስ ወረ ግርም እዩ ድብለኒ፣ ከመይ ጌርካ ኢኻ ናብዚ ኣዲስ ኣበባ መጺኻ? ስደትሲ ከመይ ኢልካ መጺኻ እኮ እዩ ድንጽወኒ ኣነ። ኪራ፣ ኣታ እንታይ እታ ዘረባኻ? ንስደት ከኣ ሌላን ጉሌላን ኣፈላላይ ሰብ ክትገብረሉ ደሊኻ? ኣነሲ ሕስብ ተበልክዎስ በረኻ ስለ ዝነበረ ከኣ እንተ ደዓበኻሉ በረኻ በረኻ ወክ ክገብር ኢሉ ዶ ናብዚ ስትፍ ኢሉ መጺኤ ድብል እምበር፣ ቦኽሪ ዓፋፍሲ ሰብ ኮንካስ ህይወትካ ክትልውጥ ኢልካ ስደት ወጺኻ? ንስኻ ኸኣ ጽርግያ ጽርግያ ድድሕሪ ዝተበላሸወት መኪና ኮለል ክትብል ሞሊቕካ ኣብዚ በጺሕካ ትኸውን። መን ዶ ሓቲትልካ እዩ? ኣነ ደኣ ብመደብ እምበር ስድራይ ውጻእ ኢሎም ኣውጺኦምኒ። ስድራይ ክሕግዝ፣ ጸገም ስድራይ ክፈትሕ ኣታ ብርድኢት። ኣሃ፣ እሞ ኣሕዋትካ ውጻእ ኢሎም ግን ይሕግዙኻ እዮም፣ ሓቀይ? ክንደይ ኣሕዋት ከለዉኻ ኣብቲ ደገ? እግዚኣብሄር ይመስገን፣ ሓሙሽተ ኣለዉኒ። ኤውሮጳ፣ ኤውሮጳ ትፈልጦ? ኤውሮጳ ኣለዉ። እወ፣ ኩሎም ዶ ሰዱልካ ከ ንዓኻ? ደሓን እዮም፣ ክሰዱ እዮም። ኣነ እየ ከማን ዝሓርቕ ኣይትስደዱ ዝብሎም እምበር፣ ብምልኣቶም ክሰዱ ደልዮም፣ ብምልኣቶም ከኣ ምሸት ምሸት ቴሌፎን ደሃይ ይገብሩ፣ ጭር። ዋ፣ ትሰዱለይሲ ወርሕስ ቆጣጢብካስ ብጣዕሚ እዩ ድኣኽለኒ፣ ትርፊ ከማን ኣለዎ። ከም በዓል ንስኻ ጎረባብቲ ከም ዘለኹምና ለጻይቶ ኣይነገርናዮምን እምበር፣ ሕጽ ተወሲኾምና ከማን ኣይመካየደናን ምሳኹም ደኣ። ርኢኻ? ሓንቲ ስለ ዘይትፈልጥ ምክዋን ጥራይ ኢኻ ፈሊጥካ እስኻ። እስኻስ እንታይ ኣለካ? ብጀካ እታ ትበልዓ መግብን ገዛ ክራይ። ወልፊ የብልካ፣ ወዲ ወልፊ የብልካ። ወልፊ እዚ እንታይ ኢኻ ዓብሰለይ? ጸገምን ስቅያት ወልፍን ኣብ ዝባንካ ወሪዱ ዶ ይርእዮ ኣለኹን? ቢራ ከማንስ ንዓኻ ምሳኻ ክሕክ ስለ ዝደሊ እየ ሓደ ክልተ ጣዕሙ ዘለኹ እምበር ብደስታ ኣይኮነን። ኣብ ዓመት ሓንቲ ግዜ ንግደት ወይ ከኣ ውራይ ናይ ዓድና ጥራሕ እየ ድለኽፋ እዛ ስዋ። ግን ዘራጊ ማይ ከሎ ጽሩይ ማይ ኣይስተን እዩ። ለኪምካ ኣጥፊእካኒ። ኣታ ከድልየና እንዶ ሕጂ። ኣብ መንጎ ቢራ ምስላይ ኣይተእትወሉ። ዋእ። ወይ ስቕ ኢልካ ሙዚቃኻ ስማዕ ወይ ድማ ብጥርሑ ሕክያ እንዳሸጥናልካስ ቁሩብ ከ ደይትመሃር። ንዓኻ እኮ እዚ ባር ዩኒቨርሲቲኻ እዩ። ንሕና ኸኣ መምሃርካ ኢና። ሕጂ ቢራ ብርእሲ ክደይበና ኸእን ክሰርሓልኪ ጀሚረን ማለት እዩ። እንቋዕ እሞ ክልተና ሰተና። ንኺድ ሕጂ ተስእ። የላ። ኣታ ክልተ ቢራ ኣስቲኻ ትወስደና? ወላ ተኸይድኻ እምበር እንታይ ደኣ ክትገብር? እዚ ኸማንሲ ይጸፍዐ ደግም ዝበሃል ምስል ኣቦታትና ከየፍሽል ኢለ እምበር ኣነ እኮ ሓንቲ ተሰትየ ተጉሲዐ ማለት እዩ። እኹል በቃ ድሕሪ የገድሰኒ። የላ ጠልዕ። እዋ ቅድሚ ሕጂ እኮ ጉርሽ ስለ ዝነበረኒ እየ ዘየስተውዓልኩሉ እምበር ናይ ክልተ ቢራ ከፊልካ እኮ ከይድካ ኢኻ። ኣነ ግን ሽዑ ጉርሽ ስለ ዝነበረኒ ብጉርሸይ ቀጺለ የስተውዓልኩሉ። ኣንታ ይኸይድዎ ነግረካ እንደ ዘለኹ ግን ከምዚ ምስላታት ምሽ ኣሎ፣ ጸፍዐ ደግም ጥባደ ሓንቲ ኮነትን ዝበሃል ብተግባር ከተግብሮ ስለ ዝደሊ ናይ ኣቦታትና ምስላ እምበር ይኸይድ። ኦኬ፣ ሳልሰይቲ ረሲዕካ ኣለኻ ሕጂ። ሰለስተ ስላሴ ዝበሃል ከኣ ኣሎ። ኣንታ እንታይ እዚ? ለኽባጥ ኣብ መግቢ ዘኪርካዮም ዘይትፈልጥ ሰለስተ ስላሴ ሳብዚኣ መስተ ልበይ ክትረክብ ብዘይ ምጽኣት መጸኒ። ኣታ ግደፍ፣ ኣያ ግደፍ፣ ኣታ ግደፍ፣ ኣብ ጫርም ከማይ ትግበረኒ ኩሉ ግዜ። ሰክት ጥራሕ ሰክት። ደሓን ዋላ ብገንዘበይ ንቐጽል ደሓን። ያካልሰና ግደፍ። ስላሴ ብዘይትእትዎም በጃኻ ኢለካ፣ ኣብዘይ ሓጢኣትና ከይትእትወና። ደሓር ከኣ ስላሴ እዚ ኣብ መስተ ኣይትዘክሮም፣ ኣይድግፍዎን እኮ እዮም። ብስላሴ በለኒ ከድርረካ፣ ብስላሴ በለኒ ወላ ክመርዕወካ። ሓዊ ተደራር። እንታይ ሽግር ኣሎ? ስላሴ ተገይርካ ደኣ። ኬድ፣ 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 ፋራ። ቀደም ንዕፈይ ከለይ ጽዋዕ እንታይ ግዜ ከማን ወሲድለይ ኢኻ። ዕፈይ ከላትኒ ከባቢ ሰቲኻ፣ ርእሲ ሰቲኻ ጽዋዕ ኣቢለ ደየ ክሰምዓ። ኣሎ። ዑፈይ ብረሪ፣ ዑፈይ ብረሪ። በሪርኪ እስከ ምጽኒ። እወ፣ እወ። ኣብቲ እንዳ ዶዘር ኣለኹ፣ በይዳ ኣትየ ኸ። ቀልጢፍኪ ምጺ፣ ቀልጢፍኪ። ጠዋላ፣ እወ፣ ግድን ክጽበየኪ እየ፣ መን ደኣ ኣለኒ፣ ዑፈይ ሽኮር እያ። ባይ። ወዲ ፋራ፣ እዚስ በቃ እቲ ሓባ ቢራ እዚ ከም ዋጣ ኣስቲኽለይ ንዓይ ኢኻ። ናይ ብሓቂ ካብ ደርሆ ዝጥዕም ሽሮ። ከመይ ደኣ? ኣድሊስ ኦንላይን ብሉጽ ዝኾነ ሽሮ፣ በርበረ፣ ቀመም፣ ጠስሚ ናይ ሓረስቶት፣ ቡን ብውሑስ ኣገባብ የምጽእን የከፋፍልን። ኣይትሸገሩ። ኩሉ ጽሬቱን ጥዕንኡን ዝተረጋገጸ ትካል ፍርያትና ብዝሰለጠ ግዜ ኣብ ደስ ዝበለኩም ቦታ ከተፍ ከም ነብለልኩም በዚ ኣጋጣሚ እዚ ክንሕብረኩም ንፈቱ። ምርጫኹም ኣዱሊስ ኦንላይን ፋሲካ ሽሮ ይኹን። ተወሳኺ፣ ኣብ ዝተፈላለዩ ቦታ ኤውሮጳ ዘለኹም ዓማዊልና ብዝኣዘዝኩሞ መሰረት ኣብ ገዛኹም ኣብ ውሑዳት መዓልታት ደበኽ ከም ነብለልኩም በዚ ኣጋጣሚ እዚ ከበስረኩም እፈቱ። ተወሳኺ ሓበሬታ ብፌስቡክ፣ ኢንስታግራም፣ ቲክቶክ ኣዱሊስ ኦንላይን ብምባል ፎሎ ብምግባር ዘሎ ሓበሬታ ክትወስዱ ትኽእሉ ኢኹም። ምርጫኹም ኣድሊስ ኦንላይን ፋሲካ ሽሮ ይኹን። እዞም ኣብ ስዊዘርላንድ ትርከቡ ዓማዊልና ግዜ ንምቑጣብ ኣብ ንሹል ጨንፈር ብምኽፋት ኣብ ክልተ መዓልታት ከም ዝበጽሓኩም ጌርና ኣለና። ንዝያዳ ሓበሬታን ኣድራሻን ኣብ ታሕቲ ገዲፍናልኩም ኣለና፣ ብኡ ተወከሱና። ምርጫኹም ኣዱሊስ ኦንላይን ፋሲካ ሽሮ ይኹን። ኣድሊስ ኦንላይን ፋሲካ ሽሮ ይኹን። እስካዕ ሚዛን መጽካ ሚዛን ኣውርደና። ሚዛን፣ ሚዛን። ኣምላኽ ኣቦይ ብሩኽ መዓልቲ በለና፣ ዝምዘኑ ምጻልና፣ ኣሜን። ብጽጽ ድብል የለን ሕጂ። እንድዩ መጺኡ። ጆንሲና ኸ። ዋዕ። ምክብባር ድበሃል ተሪፉ እዩ። ጂም ጀሚረ፣ ዋዕ፣ ዓለም ዓለማ ኸርእያ እየ ኩላ ሰብ። ገለ እንዶ ብሒም ኢላ ትዛረብ ሓንቲ። ኦ፣ ሰናፍጭ እያ፣ ሆ? ሰላም ድዩ? ከመይ? ኣቲ ንዕስ ከምዘን ኣብዛ ናይ ጅምና ጸኒሕና። ዋዕ፣ ክንደይ ወሲኽና ንኸውን? ኣታ ሓቂ ድዩ? ሓቃ ድያ ሓስያ? እንታይ ፈሊጠ ኣነ? ህዋ፣ እሞ 42 ክትብለኒ? ወረ እቲ ክልተ ናይ ጫማኻን ናይ ክዳንካን እምበረይ 40 እያ። ያ፣ እዚኣ ሓሳዊት እያ፣ ሓሳዊት እያ እዛ ሚዛንኪ። ኣንታ ሓወይ፣ ኣነ ዶ ሰሪሐ እየ? ሓሳዊት ትብለኒ። ኣቲ፣ ኣነ እኮ 50 እኳ እየ ድምዘን ነይረ። ሕጂ ኳራንታ ቀደም ቀደም ቻሰይ፣ ክንዲ ቻሰይ ከለኹ 42 ነይረ። እዎ፣ ሙሲ፣ እሳ 42 እያ ትብለካ ዘላ። እሺ፣ ኣቲ፣ ኣይትፈልጥን እንዲኻ ንዓይ። ኣብዚ ገዛውቲ እኮ ጆን ሲና እኳ እየ ዝበሃል። እዋ። ስቕ ኢልካ ሓሳዊት ዝኾነት ሚዛን ሒዝክስ፣ ሕጅስ ናይ ብሓቂ ዲኺ ገንዘብ ክትቅበልኒ? ብኽልተ ኢደ እምበረ፣ ዘየድሊ ዝብላ ደዓረብ። መዛኒትካ እምበረ፣ ቀላቢትካ በዓስ ኮይና። ካብ ሰቲ ትሓድር ደኣ ዘይትበልዕ። ያ፣ ትሳፈየኒ ኻበይ ጉማማ። ዋ፣ እንታይ እንታይ ኢኸ እቲ ዕድሚኣ 9 ደይመልአ እቲ ካላማ ኸኣ ናይ 90። ንዓኺ ሕጅስ ክሃርመኪ ድየ ወላ ክረግመኪ? ገንዘብ። ሃሪምካ እሞ እንታይ ከይትገብረኒ ኢኻ ቋንጣ። እዋይ ኣነ ረኺበዮ ደለኹ እነ ፊሊጶስ በዓል ደብሪ፣ ኣነ ረኺበዮ ደለኹሲ። ሕጂ ኸ ከም ኣመልና ክልተ ሰቲና ድና ክንከይድ? በቃ ጸጊብና ኢና። ኣታ እስኻ ደኣ ፍርቂ ጸጊብካ፣ ኣነ ኸሞ ደይጀመርኩ ገና። እዋይ ኣምና ኣረጋ። በቃ ሕጂ ካብዚኣ ኣነ ፈልከት ኣይብልን እየ። ሕቖይ ኮይ ዝስምዓኒ ዘሎ። ኣታ ከልየና እንዶ ድዩ? ድሕሪ ሕጂ እስከ ንዓይ ንስተ ገለ መለ ኣይትበለኒ። ኣብ ከምዚ ከይትጸውዐኒ ንዓይ በቃ። ፋራ፣ ፋራ እኳ ጸላእኹ። ፋራ ክሰክር ንወዲ ሹቕ መክር እንዲ ጉዳዩ። ሓቅኻ ኢኻ። ሕጂ ኸኣስ ድዎ ሰቲና ሰብራል ኬፍ ጌርካና። ኣብ መዓንደይ ትማሊ ምስ ዕፈይ ተኻሲመ ብሰንክኻ። ሕጂ ድማ እስኪ ኣይትጸውዐኒ፣ ኣይትደውለለይ ኢለካ ዶ? ኣንታ ህራ ኣይትረብሸኒ። ዋ፣ ኣይትረብሸኒ እስኪ፣ ንሰትን ኢና ሕጂ። ጠጊብና ኢና ንብለካ ኣለና። ክልተ ስጋ። በቃ? በቃ፣ ኣኸለ። ኣኽ፣ ኣታ ሓቅኹም እባ ኢኹም ክትድህሩ ንስኹም። ሓቅኹም እባ ኢኹም ዳህራማት ክትኮኑ። ከክልተ እንዳሰተኹ ደኣ ኣነ እዚ ኩሉ ዝሰተኽዎ ደኣኒ ቦጥ እንዶ ምገዛእኩ። በቃ፣ በቂኻ። ካብ ክልተ ንላዕሊ እንታይ ኣኸለ ኢልካ? እንታ እዚ ጥዑይ ድዩ? ሕሳባቲ፣ ሄይ! ጥዑይ! ሕሳብ በልና በጃኺ ኢለኪ። ኣይ ማረይ። ሕሳብ በልና። እንታይ ዝጎደለ ወዲ ተታዳምኪ። ዋ። ድንግል እንዲ። ኣነ እሞ ከጸልለኒ እየ ዝደሊ። ድንግል ወዲ። ዋ፣ ኣንተ ተሃንጋ። ኣኸላም ደቃይና እንዶ። ቀዳማይ እኮ ኣጋይሽ መጺኦም ነይሮም። ከፋንዎም ኢላ ከይደ። ከይድኩም ጸኒሕኩምኒ። ብቐዳማይ ደኣ ድዎ ቢራ እስቲ እንዲ ሰብራል ኬፍ ገይርና እቲ ዶዘር ሓፍቲ። ትኸድዮም ሎሚ ኸ? ኖ፣ ኖ፣ ክንቀርም ኢና። ክንቀርም ኢና፣ ክንቀርም ኢና፣ ክንቀረርማ እታ ወዲ። ከመይ ድዩ ዝወዲ? ክገርመኪ፣ ቢራ ኣይኮነን ዊስኪ ከማን እንካ እስኪ። በቃ። ከምኡ እንዳበልክዎ እንድየ ውዒለ። ኣይንኸይድን ኢና ኢለ እኮ። በቃ፣ ዓይነ መዓረይ፣ እሞ ከምፀልኩም ኣነ ቢራ። ኧረ፣ ኧረ፣ ኣምፅኢ፣ ኣምፅኢ። ኣምፅኢ እስኪ። ብልዓያ በል። ንዕበል ኣምፅልና ቢራ። ርኢኻ ሕጂ ወዲ ሹቕ ኣቲኻያ። ከምዚ እያ ኢለካ። ክልተ ቢራ ሰቲኻስ ከመይ ጌርካ እዩ ድኺራ? ኣታ ወዲ ሹቕ ከምዚ እታ። እንታይ ደኣ? ኣታ ዘይሓልፈና ነይሩ። እንታይ ደኣ? ደየለኻ፣ ደየለኻ። እማ፣ ኪኪ ሓወይ ፈሪረካ። ደንጌካ። ማራ፣ ማራ ደንጌካ። ወፂዕካ ነይረ። ሒዝካ ጠጠው ኢልካ ወረግ ናብ ካልኦት ከይዲ። ሕጂ ርኪበ ዶ? ሕጂ ደኣ በቃ ትስጉም ኣለኻ። ቀፅል፣ ቀፅል። ፅቡቕ ኢኻ ዘለኻ ሕጂ። ተስፋ ሓወይ። ንዓኻ ኣምፅእ ስተይ። ክሰቲ፣ ክሰቲ ማዕረ። ንዑኻ ኣምፅሉ፣ ኣምፅሉ። ንዑኻ ኣምፅሉ። ችርስ፣ ችርስ፣ ችርስ። ዳምጭ። ሃይቢ። እታ ናይ ዓንተወይስ ቀስ ኣቢልካ ግበርያ ኣብቲ ጎድነይ ኣላምድኒ። ኣጆኻ ከላምደካ እየ፣ ንሳ እሞ። ቅዘን። ኣብ ናፍ ልቦስ የብለካ ኣለኹ ኪኬ። ድንግል ወዲ ከጸለኒ እዩ ዝደሊ። መሓሊ? ስጋ እሞ። በቃ፣ ሕጂ ደኣ የለልኪ። እዚስ ወረግ ኣይተቐረፈን? ከማይ እዩ። ክሪኤ ኣለኹ እንዶ። እውነት? በቃ፣ በል፣ ያ፣ ስተይ፣ ንስተ፣ ንስተ፣ ስተይ። ንስተ። ሸይና መጽእ፣ እሺ? እሺ፣ መጽእ፣ መጽእ። ኣምጽሉ ንዑኻ ካልኣይቲ ከዓ እንትኾነ ኣምጽሉ ሰብ። ዋይ፣ ክኸይድ በል። ናበይ? ክኸይድ ክሸራሽራ። እስኻ ብጥዑይካ ከማን ኣይሸርሸርካ ትረፍ ሸጊካ። በጃኻ ከይተበላሽዋ፣ እታ ሙድ ቤላ እያ ትኸይድ ዘላ፣ ግደፍ። ኣታ ሓወይ ግደፍ እንዶ፣ ግደፍ እንዶ። ኣነ ኣቃውማ ወይ ከዓ ነገራት ናይ ፍቕሪ ኣጥዑይ ተረዲእኒ ዘሎ። ሎማዓንቲ ከዓ ባጀት ሰሊዑለይ ክጭረም እዩ፣ ክጭረም እዩ፣ ክጭረም እዩ ስእወት። ተንዶ ካካ ዓርከይ። ንጭረም እሞኒ፣ ደሓር በመንጎዲ እኳ ኣለዎ ኩሉ ነገር። ሕጂ ንሕና ንጭረም። ብየናይ ክትሽርሽራ እስኻ፣ ብየናይ መልሓስካ ኢኻ? 100,000 ዝኸውን እኳ እዩ ባንክ ደለኒ። 100,000 ባንክሲ፣ እንታይ ክገብረሉ? ኣነስ ከዓ ሕጂ ዶና በዝን በዝን ዓታቲረ ደይፈልጥ። ኣነ ደኣ ንኣኡስ ምስዚ ሸጊካያ ዘለኻስ ወልደፍደፍ ከይትብል፣ ከይትድርበሽ ኢለ እኮ እየ። ያ ተረዲእና እዩ። ያ ሳላኹም፣ ሳላ ናትኩም ተመክሮ ኩሉ ኣቲና እዩ። ቀልጢፉ ኢኻ ዝቐልብ ትርእስና። ማይ ነፍሕ እኳ ነይረ እየ፣ ነጊረካ ምሽ? ያ ክልተ ሓወይ፣ ከምጻእኩ። ኣታ ተኾንካ እታ ቦኽሪ ዓርከይ። ከምጸልካ እያ ወላ ንዓኻ፣ ከምጸልካ እያ ካልእ። ከይትድርበሽ፣ ዋይ እዛ ወዲ ሕማቕ ኣወዳድኣ ክትወድቕ። ሰበራልኪ እንዳ ክገብረና ንዓና። ዶዘር፣ ዶዘር፣ ዶዘር። እስኪ፣ ህማ፣ ከማይ ህማ። እ? ቦረ። ሕጂ ንሰቲ እንዲና ኣለና። ኧረ። ሰቲና ምስ ወደእና ክነዕልላ እሺ። ሕጂ እዋን ኣይኮነን። እንታይ እዋን ኣለዎ? ንፍቕሪ ደኣ ኩሉ እዋን እዩ ዶ ይበልኩምናን? ኩሉ ሓደ እጆ ፍቅርና ጥራሕ። ዋንታ? እውነት? እ? ዋ፣ ኣቲ ግዳም እምበር፣ እንታይ እማተ? እንታይ ትዝብሉኻ፣ እንት ዝገብርዎ ናብ ግብሪ በበይኑ እንታይ? ናይ ኣፍቃሪ ማህረምቲ ኣይቀትልን እዩ። ሓበሻ ርኢኻ ኣለኻ መግለጺ ፍቕርና ምድግዳግ። ኣቋራጭ ቀኒዕዎ እኳ ክኾን ኣታ ዝፋን። ችድ ከመይ ኢላ እሞ የነይቲ መደንገር። ክንደይ ዊስክታት ደጭሮማ። ዳሸን ድሐዳነ ዝፋራ ኣታ! ተፍቀረኒ ዲኺ፣ ተፍቀረኒ። ዋ፣ እሞ ዶ ዘር ኣይገጠምካን? ዋ፣ ኣታ! ኣቲ ግደፍ እባ፣ ኣቲ የፍቅረካ እኮ ድብለክ ዘለኹ ዶዘር። ኣነ ዶዘር፣ ኣነ? ኣቲ ዶዘር። ብኣኻ ክድፈር?